سلام تعني هبلي زي خبركم من فتوات تخطتلت مدف سابوين تايمس لمون كم تلمود نزعل الزحرنا يوم حصرتن وانا نزلنا بزينات حزنا لكم مسئنا لنا نسنا مكتلكم نعدم فلماك عندنا نتفتم نباكم كنابل والكمال أخي أبي حمد أبي قداي حاس يوحنا الزحلف وملاكتي لعل التجارو بتولر تام حركة بتقام وقتم وله زرزرو كهلونا يوم بخالي قصد مع كورات فتوات تقتلتنا بعد تجارو أما قفانون TDF تغسلوا وتقايدوا بزبل بعرة ولد حبريتان دسارج أو يركبوا أو زون توسخي حبريتا كهلونا يوم أو وشت أتجراي زفت صمزلو تسفازه وحدش تم عبالتات زملكة توسخت حبريتا مسنا وصا زينان بيزنس زيناتنا تأساسيرنا بعمقتنا باخم كنا قربا منا حبيركم ناتنحو لايك ومنشر سبسكرايب مكبار ايتزونكم بيرو ماين إنرجن تجري مس عالم لخمد حين هصانات إثيوبيا بمتحبار عصرت خلت وردات تجري إلكتريك موتور سايكل كم ذهب تجليسهم أتن عصرت خلت إلكتريك موتور سايكل كاب بيت صحفت جودات وصاي ومين ويلز لمعتن بسترخب حجز جنزب زت عدجا مخوانا أفتي وردات تقر مستمعين محياش نسرحة الجنات كلات ماي نمت انخار جلجالو زعلا مخوانا نمفلات تخيل لهم أبزي بتوسخي نتن إلكتريك موتور كاب يونيسيف زي تركب حلافي بيرو ماين إنرجن تجري زخونة أي تتخلق جبر مدهن ولا قحرة أبزي وسوك بابتات الزلو حزبنا هزلو وكون تتقرب مستمعي انت زي فلتنا أب حراز وسوك كبابتات زركب حزبنا مسن كم يونيسيف زبلو ما دارك تأكلات بمخان قرب مستمعين من محياش بركز زول سرحة سرحنا هناك بالجلس يونيسيف نزي تجمير زول سرحة متأتو بسولار سرحة قرب مستمعي كحجزهن عصرت خلط وردات نزجبر حجز إلكتريك موتور بمسجان حجز تركيبهم وردات نتي زي تعلم له السرح أبي مسلات نخط أمول دماء أجنزي وملهم منجس تجري أبي تجري من محش قرب مستمع تمرتن تعنا نزجبر زلوا سرحة حبيرنا كنسرح عدل بمفطرنا مسجن زبلوه حلا في يونيسيف جنفر تجري ميستر ديفيد فان مستمع أنقل كيلو كابزس أنحلو بركين كم محش ولا حزون بزحت على بنت حلوه مس مدارك تأكلت بمتحبر من محياش يري كم زلوا قليص عملهم إذن بيونيسيف عبيلو كابي UKID $20 زيت عدقة إلكتريك موتور سايكل أبتن وردتات نزكايدو سرحات من محياش قرر مستمع سجنا نكفع لازل على تقوم كم زلوان تقليص لهم زراربنا يوم حجز إلكتريك زيت قبر لهم وكلت وردتات بقديم يونيسيف أبي ورد أبي سولار متأتو أبي ممحياش قرر مستمع يسرح محلو إذن تشكركرت دمه أبي كيد سجنان كالوتن حجز تقونا تثبيت كم زقبرو مقلاص دحر محبار مسجانهم كم زقربو تجري تلفزيون أبي زرقو حبريتا تقيسلهم نتسكار تحاسبو زنبرا بجته انقدوت مسح جغانو وقعت تقادلت تقرأ وعيلوم أباكسوم دعرو حفاش توليدن نبارنتن عديس آبا زنبرا نفسي رويزورو مبرات فقادو مبل شعاي عامة تسكارن مقنات بمقبر أب كتما مقاله 4 مآخلات حكمنا نزركو وقعت تقادلت تقرأ انقدوت مسح تخايدلوم سدرا نفسي رويزورو مبرات فقادو سنة سرعة فتحات أب رئيس أدبارات قدامات أكسوم سيون دحر مكياد بأستات 3 مليون بربجت أب سمين إز هوسبيتال أواش حبرة كوليج ملس أكاديمي نزركبو جغانو وقعت تقادلتي مسح انقودت كم زقبرو قاليس أملوم متحاور اتحاجزاي تقبري هوت قبرز غافير بتحاجز نوقعتنا زلنا كبرنا مقلص دقسنا بمس جغانونا بمعل أب قنم كم زلنا مرقاقاتنا يخرعنا خولو قاليس أملوم سدرا نفسير ويزورو مبرات فقادون بعال قزانه نفسيرك أن يازمات قبرز غافير أبرا ما انت هزبو من عدو من أكالهم زقبرو وقعتنا قيس نامبر شيخ من أيخون بمبالة تسفوهم كيس المته نقادو سب خافتي دياسبورا كلو تقراوي ببعقمو نأكل حوية الجغانو وقعت تقادلتي كرباربه تلابي ملوم ليك باباس فريمناتوس أبو سلاما كاسات برهان منفساو كوليجن كاتيدرال دبر السلام قدست ميكائيل بصو أبونا يوحنس سالساي أب انقودت مسح ترخيبهم نوقعت تقادلتي منفساو تمهرتي بمحاب نزا حجز بممسكان من سيسرحو كبلع سلامك عسل كله نكسرح أب زحلف وملأختي متقاسم نمفلات تقايلو لهم بستفرالي منقدي أنصار ربحاتات تقراي وفيروم زركبو بانداتات تقاروم أب مدرك بروباغاندا بعري ولد زخون حبري
ሓበሬታ ብምስርጫው ህዝቢ ትግራይ ብሄራዊ ረብሓታቱ ከይሳኻዕ ስርዓት ብልጽግና ህዝቢ ትግራይ ንምጽናት ንዝኸደ ዘሎ ርሕቀት ኣብ ምሕጋዝ ሰፊሕ ርሕቀት እንዳተጓዓዙ ይርከቡ ኣብ ትግራይ ግፋ ተኻይደ ሰራዊት ትግራይ ናብ ኤርትራ ኣትወ ናብ ሱዳን ውን ሰገረ ኣብ ኩናት ሕድሕድ ሱዳን ውን ኣብ ጎኒ ሰራዊት ሱዳን ተሰለፈ ዝብል ብዕራይ ወለደ ሓበሬታ ከሰራጩ ዝቐነዩ እዞም ሓይልታት ሕዚ ድማ ሓይልታት ፋኖ ምስ ትግራይ ብሓባር ኮይኖም ከም ዝሰርሑ ድሕሪ ምርግጋጾም ድማ ቀዳማይ ሚኒስተር ዶክተር አብይ አሕመድ ንዝጀመሮ ምንቅስቃስ ከራጎድ ዝኽእል ብዕራይ ወለደ ሓበሬታ እንዳሰራጩ ይርከቡ ናይዚ መቀጸልታ ድማ ሎማዓንቲ እዞም ባንዳታት ተጋሩ ብሰፊሑ ዝዝውርዎ ዘለዎ ብዕራይ ወለደ ዝኾነ ሓበሬታ ሓይልታት ፋኖን TDFን ኣብ ከባቢ ጥሙጋን ንበዓልቶም ኣብ ኩናት ኣትዮም ተኩሲ ተለዋዊጦም ብክልቲኦም ወገናት ድማ ሞትን መቕሰልትን ኣጋጢሙ ዝብል ኣዝዩ ዝገርም ንመስምዑ ዘስንብድ ሓበሬታ ከሰራጩ ተራእዮም ኣለዉ ብፍላይ ድማ ሓይልታት ፋኖ ብዝኾነ ይኹን መንገዲ ክልቲኦም ህዝብታት ንድሕሪት ክብል የብሎምን ሓድነቶም ማስጢሞም ናይ ሓባር ጸለኦም ዝኾነ ስርዓት ብልጽግና ከጥፉ ይግባእ ክብሉ መግለጾም ዝዝከር እዩ ካብ ላዕለዎት ኣዘዝቲ ሰራዊት ፋኖ እቲ ሓደ ዝኾነ ጀነራል ተፈራማሙ ኣብዚ ጉዳይ ኣብ ዝቕንያት ኣብ ዝሃቦ ርእይቶ ህዝቢ ትግራይ ክንዲ ዝኸደ ተኸደም ኣብ ዝኾነ ኩርና ዓለም ክንዲ ኣምሓራ ሓው ክኾነ ዝኽእል ህዝቢ ክረክባ ይኽእልን ብተመዛዛሊ ህዝቢ ኣምሓራ ውን ኣብ ዝኸደ ይኽድ ክንዲ ህዝቢ ትግራይ ሓው ክኾነ ዝኽእል ህዝቢ ክረክባ ይኽእልን ድሕር ሕዚ ሓድነትና ኣስጢምና ጸላኢና ክነጥፍ ይግባእ ክብል መልእኽቱ ሕሊፉ ምንባሩ ዝዝከር እዩ ብተመሳሳሊ ዘመነ ካሴ ኣብ ሰራዊት ብልጽግና ኣብ ልዕሊ ፋኖ እንትወፍር ሕወሓት ኣብ ጎኒ ብልጽግና ተሰሊፉ አንጻር ፋኖ ክወፍር ንዝቐረበሉ ጻውዒት ብምንጻጉም ህዝቢ ትግራይን መሪሕ ውድብ ሕወሓትን ታሪካዊ ውሳነ ኣሕሊፎም እዮም እዚ ድማ ሓድነትና ኣስጢምና ታሪካዊ ጸላኢና ምጥፋእ ብሓባር ክንሰርሕ ዝሕግዘና ዝብል መልእኽቲ ምሕላፉ ስዒቡ 4 ኪሎ ኣብ ከቢድ ሸቁሎት ቀኒ እዩ ነዚ መርአያ ድማ ውልቀ መላኺ ቀዳማይ ሚኒስተር አብይ አሕመድ ኣብ ዝቕንያት ኣብ ደብረ ማርቆስ ቀልቀል ብምባል ታሪክ ነበር መራሒ ኢትዮጵያ አፄ ዮሐንስ ብምልዓል ኣብ መንጎ ህዝብታት ትግራይን ኣምሓራን ቅርሕንቲ ክፈጥር ፈቲኑ እዩ ይኹን እምበር እዚ ፈተና እዚ ልዕል ዝኾነ በደቂ አምሓራ ክብድ ዝበለ ተቃውሞ ገጢምዎ እዩ ይህ ህዝብ በአፄ ዮሐንስ ጊዜ በነበረ ሁኔታ ምን እንደደረሰበት ያውቃል በጣሊያን ጊዜ ምን እንደደረሰበት ያውቃል ይበቃ ፖዝ አሁን ሰማችሁት ይሄንን የሰይጣን ቁራጭ ይሄንን የክፋት መልእክተኛ አረመኔ ሰው አፄ ዮሐንስ አራተኛ ለጎንደርን የተሰውላት አንተ ደንቆሮ አስተውለው አትስደባቸው ነገስታትን አትሳደብ ራስ አሉላ ኢትዮጵያኖች በታሪክ እንደምናውቃቸው ምርጡ የአፍሪካ ምርጥ ጀነራል ትግራይ ያበቀለችው ነው አፄ ዮሐንስ ለትግራይ ብለው አይደለም የተሰዉት አንገታቸው የተቆረጠው ከድርብሾች ጋር በነበረው ውጊያ መተማ ላይ ነው የአማራ መሬት ላይ ነው የተዋጉት የዛን ጊዜ አማራ ምናምን የሚባል ነገር አልነበረ ተመልካቾቻችን እንዳያችሁት ነው አብይ ደብረ ማርቆስ ሄዶ ያ አፄ ዮሐንስ ምን እንዳረጉባችሁ ታውቃላችሁ ነው በአፄ ዮሐንስ ጊዜ ምን እንደደረሰባቸው የሚል ንግግር ተናግረዋል ለምንም የማይበጅ አደገኛ ንግግር አደገኛ አሳት ለምንድን ነው ይሄን የተናገሩት ሌላ ምሳሌ የሚያደላቸው ከፈለጉ ማለት ነው ይሄን ምሳሌ ማንሳት ለምን አስፈለገ ነው በአሁኑ ሰዓት መልሱ ቀላል ነው በውስጥ እንደርታ ሲያምጽ ይቀጡት ነበር አፄ ዮሐንስ ትግራይ ውስጥም ሽሬ ሲያምጽ ይቀጡት ነበር ግን ህዝቤ አይደለም አይሉት ለምን ክርስቲያን ነው አበሻ ነው ጎጃምም እንደዛው ህዝባቸው ነው ጎንደርስ ህዝባቸው ነው አንገታቸውን አልሰጡለትም አፄ ዮሐንስ ለጎንደር አንገቱን ሰጥቷል ምን ጥያቄ ያለው ምት ናይዚ መቀጸልታ ዝመስል ደማ ባንዳታ ተጋሩ ሓደ አገራ ማሕበሬታ ሒዞም ቅልቅል ብምባል ብዕራይ ወለደ ዝኾነ ሓበሬታ ከሰራጩ ተራእዮም ኣለዉ ኣብ ከባቢ ጥሙጋ ኣብ መንጎ TDFን ፋኖን ተኩሲ ልውውጥ ተኻይዱ ብክልቲኦም ወገን ውን መቕሰልትን ሞትን ኣጋጢሙ ዝብል ሓበሬታ ብምስርጫው ብልጽግና ብፍላይ ውልቀ መላኺ አብይ አሕመድ ዝጀመሮ ኣብ መንጎ ህዝብታት ትግራይን ኣምሓራን ቂም ናይ መዝራእቲ ትልሚ ንምቕጻል ፈተና ኣካይዶም እዮም ይኹን እምበር እዞም ኩሎም ፈተናታት ኣብ መሬትን ተወርዱ ካብ ምፍሻልን ካብ ወርደትን ወጻይ ዝዘለለ ካሊ ውጽኢት ከምጹ ከም ዘይኽኣሉ ኣብ መድረኽ ሚድያ ዝረኣዩ ዘሎ ምላሻት ኣምሓሩን ተጋሩን ግልጽ ኮይኑ እንዳተረኣየ ይርከብ ስርዓት ብልጽግና ግልጽ ብዝኾነ ደረጃ ኣብ ጫፍ ውድቀት ከም ዝበጽሐ ዘመላኽት ርኡይ ዝኾኑ ውጽኢታት ቅልቅል እንዳበሉ ይርከቡ አሜሪካ ዜጋታታ በንግዳው በረራ ከይንቀሳቀሱ አጊዳ አሜሪካ ኣብ ዲሞክራቲክ ሪፐብሊክ ኮንጎ ዝርከቡ ዜጋታት በንግዳው በረራ ናብ አሜሪካ ከይገሹ ክልከላ ከም ዝገበረት ሓደ በዓል ስልጣን ዋይት ሃውስ ገሊጹ
ኣብ ኮንጎ ዝርከቡ ዜጋታት ኣሜሪካ ወይ ድማ ነቶም ካብ ቀረባ እዋን ካብ ኣሜሪካ ዝወፁ ኣሜሪካን እንተወሓደ ን21 መዓልታት ኣብ ሳልሰይቲ ሃገር ክጸንሑ መረዳእታ ምስ ዘቕርቡ ጥራሕ ናብ ዓዶም ክምለሱ ከም ዝኽእሉ ገሊጹሎም። እዚ ሓድሽ እገዳ ኣሜሪካ ኣብ ኮንጎ ናብ ሓያሎ ኣውራጃታት እቲ ሃገር ዝዝርጋሕ ዘሎ ለበዳ ሕማም ኢቦላ ኣብ ዘስክፍ ደረጃ ኣብ ዝበጽሐሉ እዋን እዩ ዕላው ተገይሩ ዘሎ። ኣብ ኮንጎ ቁጽሪ ብሕማም ኢቦላ ዝተለኸፉ ሰባት ናብ 1926 ከም ዝዓበየ በቲ ሕማም ድማ 702 ሰባት ከም ዝሞቱ ካብቲ ሃገር ዝወፁ ዘለዉ ወግዓዊ ሓበሬታታት የመላኽቱ። ኣስታት 24 ዝኣኽሉ ኣሜሪካን ናብ ኮንጎ ድሕሪ ምኻዶም ናብ ዓዶም ንምምራስ ኣብ መስርሕ ከም ዘለዉ እቲ ኣሜሪካዊ በዓል ስልጣን ይሕብር። ዋና ጸሓፊ ጥዕናን ሰብኣዊ አገልግሎት ኣሜሪካ ሮበርት ኤፍ ኬኔዲ ጁኒየር መወሳኺ ሓደጋታት ኢቦላ ብልዑል መጠን ይረአ ከም ዘሎ ብምግላጽ እዚ ቫይረስ ካብ ርእሰ ከተማ እቲ ሃገር ወጻኢ ናብ ካልኦት ከባቢታት እቲ ሃገር ይላባዕ ከም ዘሎ ኣረዲኡሎም። እዚ መዳይ እዚ ድማ እቲ ቫይረስ ናብ ኣሜሪካ ንኸይኣቱ ንምቁፅጻር እቲ ሓድሽ እገዳ ኣገዳሲ ምዃኑ ኣረዲኡ ክብል ሮይተርስ ኣብ ዘርጉ ሓበሬታ ጠቒሱሎም። ኣብ መወዳእታ ናብ ቢዝነስ ዜናታትና ክነስግረኩም ዝኸበርኩምን ፍትዋትን ተኸታተልትና ዋጋ ነዳዲ ኣብ ማእኸላይ ምብራቕ ኣብ መንጎ ኣሜሪካን ኢራንን ዳግም ብዝጀመረ ሓደገኛ ወጥሪ ምክንያት ዋግኡ እንዳወሰኸ ቀፂሉ ይርከብ። በዚ መሰረት ልዕሊ $80 ሓደ ድፍትብ ብሬንት ነዳዲ ዋግኡ ዓሪቁ ሓደ ዘይተጻረየ ናይ ኣሜሪካ ነዳዲ እውን ናብ $80 ክዓቢ ኽኢሉሎ። ሓደ ድፍድፍ ብሬንት ነዳዲ ብ85.96 $9 እንዳተሸጠ ዝርከብ እንትኸውን ዘይተጻረየ ናይ ኣሜሪካ ነዳዲ ድማ ብ$80.45 ክሽየጥ ኣርፊዱሎ። ወርቂ እውን ብተመሳሳሊ ልዑል ወሰኽ ኣብ ዘርእየሉ ዕዳጋ ብ$4,140 ክሽየጥ ከም ዘርፈደ ንምፍላጥ ተኻኢሉሎ። ኣብ ዕዳጋታት ክሪፕቶ ቢትኮይን ናብ $62,600 ክወርድ ዝተገደደ እንትኸውን ኢቴሪየም ድማ ብ$783 ክሽየጥ ከም ዘርፈደ ንምፍላጥ ተኻኢሉሎም። ኣብ ዕዳጋ ተመን ሸርፍ ወጻኢ ኢትዮጵያ $1 ብ$159.8 ብር እንዳተዓደገ ብ$162.8 ብር ክሽየጥ ከም ዘርፈደ ንምፍላጥ ተኻኢሉሎ። ኣብ ናይ ውልቀ ፎሬክስ ትካላት ድማ $1 እስካብ $175 እንዳተገዝአ እስካብ $180 ብር ይሽየጥ ከም ዘሎ ዝበጽሑና ዘሎ ሓበሬታ የመላኽቱ።